ምዕራፍ 3 ደጊም ምስ ክርስቶስ ካብ ሞት ተንስኢኩም ኢኹም እሞ ቀልብኹም ኣብቲ ኣብ ሰማይ ዘሎ ነገራት ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ግበሩ። ኣእምሮኹም ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ የቕልብ። ከመይ ሞይትኩም ኢኹም፣ ሕይወትኩም እውን ምስ ክርስቶስ ኣብ ኣምላኽ ተሰዊራላ። እቲ ሕይወትኩም ዝኾነ ክርስቶስ ምስ ተገልጸ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ስለዚ ነቲ ስጋዊ ስምዒትኩም ማለት ምንዝርና፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ እቲ ኣምልኾ ጣዖት ዝኾነ ስስዐ ቅተሉ። ብሰሪ ነገራት እዚ ቁጥዓ ኣምላኽ ኣብቶም ንእግዚኣብሔር ዘይእዘዝዎ ይወርድ ኣሎ። ንስኻትኩም እውን ቀደም ነዚ ነገራት እዚ እናገበርኩም ትነብሩ ነበርኩም። ሕጂ ግና ንስኻትኩም ካብ ቁጥዓ፣ ካብ ሕርቃን፣ ካብ ክፍኣት፣ ስምሰብ ካብ ምጽላም፣ ካብ ዘጸይብ ዘረባ ዘበሎ ኩሉ ረሓቑ። ከምኡ እውን ነቲ ኣረጊ ሰብነት ምስ ኩሉ ግብሩ ቀንጢትኩም ነቲ ንኡ ምእንቲ ኺፈልጥ እቲ ፈጣሪኡ በርኣያኡ ዝሕድሶ ዘሎ ሰብነት ዝለበስኩም ስለ ዝኾንኩም ንሓድሕድኩም ኣይትተሓሳስቡ። ክርስቶስ ኩሉን ኣብ ኩሉን እዩ እምበር ኣብኡስ ግሪኻውን ኣይሁዳውን፣ ግዙርን ዘይግዙርን፣ ዝሰልጠነ ኣረማውን ዘይሰልጠነ ኣረማውን፣ ባርያን ጭዋን የርቦን እምበኣር ኣምላኽ ከም ዝሓረዮም ቅዱሳንን ፍቁራትን ሕዝቢ ኾንኩም ምሕረት፣ ለውሃት፣ ትሕትና፣ ሕያውነት፣ ትዕግስቲ ይልበሱ። ንሓድሕድኩም ተጸዋወሩ። ኣብ መንጎኹም ቅር ዘየብል ነገር እንተሎ ይቕረ ተባሃሃሉ። ከምቲ ጐይታ ይቕረ ዝበለልኩም ይቕረ ተባሃሃሉ። ኣብ ልዕሊ ዝኹሉ ግና ንኹለን ዓሲራ ኣብ ፍጻሜ እተብጽሐን ፍቕሪ እያ እሞ ልበስዋ። ናይ ሓደ ሰብነት ኣካላት ኮይንኩም ንሰላም ተጸዊዕኩም ኢኹም እሞ ሰላም ክርስቶስ ኣብ ልብኹም ይንገስ። መማሰውቲ ኸኣ ኹኑ። መዝሙርን ቅኔን መንፈሳዊ ዜማን ብምስጋና ንኣምላኽ ብልብኹም እናዘመርኩም ንሓድሕድኩም ክትምህሩን ክትምዕዱን ከለኹም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ብቓል ኮነ ወይስ ብግብሪ ትገብርዎ ዘበለ ኩሉ ብስም ጐይታና ኢየሱስ ግበርዎ። ብኡ ኸኣ ንእግዚኣብሔር ኣቦ ኣመስግንዎ። ኣትናንስቲ ከምትን ጐይታ ኢየሱስ ዝግባእ ጌርክን ንሰብኡትክን ተኣዘዛኦም። ኣቱም ሰብኡት ነንስትኹም ኣፍቅርወን ከምኡውን ኣይትጨክኑለን። ኣቱም ውሉድ ንጐይታ ባህ ዘየብሎ ንሱ እዩ እሞ ንወለድኹም ብኹሉ ተኣዘዝዎም። ኣቱም ኣቦታት ሕሊናኦም ከይዓርቦም ነቶም ውሉድኩም ኣይተኸርይዎም። ኣቱም ገላው ነቶም ብስጋ ጐይቶትኩም ዝኾኑ ንገጽ ርኤ ንሰባህ ከም እተብሉ ጌርኩም ዘይኮነስ ብቕኑዕ ልቢ ንእግዚኣብሔር እናፈራህኩም ብኹሉ ተኣዘዝዎም። ነቲ ርስቲ ካብ ጐይታ ከም ዓስቢ ከም እትቕበልዎ ፈሊጥኩም እትገብርዎ ዘበለ ንሰብ ዘይኮነስ ንጐይታ ከም እትገብርዎ ጌርኩም ካብ ልቢ ግበርዎ። እቲ እተገልግልዎ ሓቀኛ ጐይታ ክርስቶስ እዩ። እቲ ኽፉእ ዝገበረ ኣብ ክንዲ እቲ ኽፉእ ግብሩ ኺፍደ እዩ። ከመይ ኣብ እግዚኣብሔር ኣድልዎ ገጽ የልቦን።